ሰላም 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 ሰላም፣ ከመይ ትኾኑ? ከመይ ኣለኹም? ደሓን ዶ ኣለኹም? ወል ከምቲ ልሙድ ከዓ ሓበሻ ኤዱኬሽን መፂናኩም ኣለና ኣሕዋት። ከምቲ ኣብ ልዕሊ ትሪእዎ ዘለኹም ኣርእስትና፣ እዚ ንዓይ ዝሓለፈንስ ወይ ከዓ ንዓይ ዘምለጠኒ ናይ ሚኒማም ብተወሓደ ከባቢ 2 ሚልዮን ሲ ንዓኹም ከየምልጠኩም ካባይ ተምሃሩ እዩ። What is this? ወል እንታይ ኢና ንብል ዘለና? ንዓይ ዘምለጠኒ ከባቢ 2 ሚልዮን ንዓኹም ከየምልጠኩም ካባይ ተምሃሩ እያ እታ ርእስታ ናይ ሎማዓንቲ። እንታይ ማለት እዩ ካባይ ተምሃሩ? ካባይ ተምሃሩ ዶ ኣነ ዝገበርኩ ጌጋ ንስኹም ካይትደግምዎ። The simple word። ኣነ ተጋግኹ ንስኹም ካይትጋገዩ ኣሕዋት። ከም ሰብ ኣነ ተጋግኹ ንስኹም ካይትጋገይዎ። ዋል እቲ ጌጋ ተረዲእኒ፣ ሕጂ እኳ በሊ ስዕብ ኣለኹ እንዴ፣ ግን እንታይ እቲ ጌጋ ከመይ እዩ ኢና ክንብል? ግዜ እዩ ኣሕዋት። ታይም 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 ታይም። ናብዚ ዓዲ ክኣቱ ከለኹ ኣነ መቸም ወዲ 22 ኣትየ፣ ሕጂ ልዕሊ 40 ገይረ ኣለኹ። ሶ እንታይ ዓይነት ግዜ እየ ኣሕሊፈ? ከመይ እዩ ነይሩ? እንታይ እዩ ዘምለጠኒ? ኣበይ እዩ ሓሊፍኒ? እንታይ እየ ከሲረ? ኣበይ እዩ ክንዛረብ? መወዳእታ መልሲ ናታ ኣላትኩም። ሶ ከምቲ ልሙድ ብዛዕባ ሞስትሊ ኣብ ግዜ ዘተኮረ እዩ ኣሕዋት። ከምቲ ልሙድ ሸር ኢና ክንገብር፣ እቲ ናህና ስክሪን ሸር ኢና ብኡ ጌርና ኢና ክንከይድ። ላይክ እንታይ ማለት እዩ? ከመይ እቲ ክሳራ ኣበይ ኢና ርኢና? ልዕሊ 2 ሚልዮን ይኹን፣ ልዕሊ 2 ሚልዮን ይኹን ክሳራ ንሪኦ ዘለና ናይ ደስ በለሲ ኣብ መን እዩ? ዳሰት ካባይ ተምሃር ወዲ ሓወቦይ። ናብቲ ትምህርቲ ክንኣቱ ኢና። ቀዳምነት ናብቲ ናይ ኢንቨስት ካልኩሌተር ከእትወኩም እየ። ድሕሪኡ ክንመፅእ ኢና ኣሕዋት። እዚአን ሰለስተ ዓይነት ኢንቨስትመንት ካልኩሌተር ኦን ክገብር እየ። ኦኬ፣ ኣርባዕተ፣ ሶሪ፣ ኣርባዕተ ኢንቨስትመንት ካልኩሌተር ክንገብር ኢና። እቲ ጌጋ ዝገበርክዎ ኣብዚ ከርእየኩም እየ ኣነ። ንስኻትኩም ከዓ ከማይ ጌጋ ንኻይትጋገዩ ማለት እዩ። እዘን ኣርባዕተ ሰሪዕናየን ዘለና ኢንቨስትመንት ኣካውንት ወላ ኢንቨስትመንት ካልኩሌሽን እንታይ እየን ዝመስላ ክንሪኤና። ኣብ መወዳእታ ናተይ ጌጋ ብጣዕሚ ዘስሕቕ እዩ። It's gonna be funny። ብጣዕሚ ግን ካብኣ ክትመሃሩ ኣለኩም። ሶ ግዜ ኣገዳሲ እዩ። ኣብ ምንታይ ኢና ኣለና? ግዜ ኣገዳሲ እዩ ኣብ ዝኾነ፣ ሓቀይ እንደ፣ ኣብ ኤቭሪቲንግ ግዜ ኣገዳሲ እዩ። ስፔሻሊ ኣብ ኢንቨስትመንት ግዜ ኣገዳሲ እዩ። መበገሲና ኩሉ ሻዕ 10,000 ዶላር ከነምፅእ ኢና። ኦኬ፣ ዕድመ ክንፈሊ ኢና ኣብዚ ኣሕዋት። እተን ዕድመ ንፈልየን ክነግረኩም እየ ለሚዱ፣ ምክንያቱ ከይቲ ኖተይ ኣላህኒ በዚኣ ናተይ። ኦኬ፣ ወዲ 25 ዓመት ዝጀመረ ኢንቨስትመንት፣ ወዲ 30 ዓመት ዝጀመረ፣ ወዲ 35 ዝጀመረ፣ ወዲ 40 ዝጀመረ ኢንቨስትመንት ምውፋር ኢና ክንዛረብ ሕጂ። ወዲ 25 ዓመት ጀሚርካ፣ ወዲ 30 ዓመትካ፣ ወዲ 35 ጀሚርካ፣ ወዲ 40 ዓመት፣ ምክንያቱ እታ ግዜ ኣዝያ ኣገዳሲት እያ። መበገሲኻ 10,000 እዩ። ጥሮታ ክትወፅእ ንስኻ ወዲ 65 ኢኻ ትወፅእ in average። ሶ ወዲ 25 ዓመት እንድሕር ጀሚርካ ኢንቨስትመንት፣ እዛ ቀዳመይቲ እያ። ሶ ን40 ዓመት ተጓዒዝካ ኣለኻ። ራእዩኒ፣ እታ ግዜ ንስኻ ወዲ 25 ዓመት ኢንቨስትመንት ተጌርካ፣ ምክንያቱ ቀደም ኣይፈለጥናየን ኣይተምሃርናየን፣ ሕጂ ግን ንብል ኣለና ላይክ day and night ማለት እዩ። ፐርሰናል ፋይናንስ ተወስድዋ እንደሊና። ንስኻ ን40 ዓመት ተጓዒዝካ ኣለኻ። ኣብዚ 40 ዓመት ዕድመ ክበካ እዩ፣ ፀገም ኣይኮነን። ኣብዚ 40 ዓመት ኢንቨስት ጉዕዞኻ ግን ንስኻ እቲ ሓንቲ ዓይነት ተእትዋ፣ ላይክ ኣበይ ኢና ከነዋፍር ኣሕዋት? እታ ሶርስና ኢና ክንመፅእ፣ S&P ኢና ክንመፅእ። ሲምፕል ወርድ፣ S&P ልዕሊ 500 ዝኾና ካምፓኒታት ዝውንን እዩ። ነዘን ልዕሊ 506 ዝኾና ካምፓኒታት ዝውንን ኣቨረጅ ኣብ ዓመት ኩሉ ኣቨረጁ 11.47 ተመላሲ ገይሩሎ። ኣን ኣቨረጅ 10% ወይ ከዓ 11 በታ ዘላ ክንወስድና ን50 ዓመት ብዘይ ምቁራፅ 11.47 ተመላሲ ሬት ኦፍ ሪተርን ንኽእሎ ኣብኡ ኢንቨስትመንት ድሕሪ ጌርካ እዚኣ ኢና ክንሕዝ። ኦኬ፣ ሶ 11.47% ተመላሲ ዊክሊ። ንስኻ ብሰሙናዊ ክንከዳ ኢና። ሕጂ ራእይዋ፣ ብሰሙናዊ ላይክ 500 ንወርሒ ኢና ክንመቕላ። ሕጂ ራእይዋ፣ ብሰሙናዊ ኢና ክንከድ 500 ንወርሒ። እዚኣ ታይምስ 12 ክገብራ እየ፣ ዲቫይድድ ን52 ክገብራ እየ፣ እታ ማትስ ክትመፀለይ። ኣብ ሰሙን 115 ቅርሺ ጥራሕ ኢኻ ተእቱ ዘለኻ ስኻ። Look this፣ 115 ነጥቢ 39 ሳንቲም። ሰሙናዊ 115 ኢንቨስትመንት እንድሕር ጌርካ፣ monthly ክንከይድና actually፣ ምክንያቱ yeah, we can go weekly, that's fine. It's not gonna give us, by the way፣ ኣይትበናን እያ። ድሓን monthly ክንከይድና ኣሕዋት፣ monthly 500 ክንከይድና። 500 ቅርሺ ወርሓዊ እንድሕር ኢንቨስት ጌርካ፣ ራይዋ፣ ወዲ 25 ጀሚርካ ብ500 ቅርሽኻ ኣብ ወርሒ ትውስኸላ እንድሕር ኮንካ፣ ከም ስፔዛኻ፣ ከምታ ከይድካ ባኒ ትገዝኣ እቲ 500 ቅርሺ ሕሰባ። ኣብዚ 40 ዓመት almost 5.9 ሚልዮን ይህልወካ። እዚ true ሓቂ ዘይተቐየረ ንህለኩም ኣብዚ ኣሕዋት። እሲኣና ንብል ዘለና እኮ፣ እታ ንምህራ ዘለና ሓት፣ እዚ almost ውሕስ ዝኾነ ኢንቨስትመንት ኢና ንዛረብ ዘለና። በቃ ኖርማል ውሕስ ዝኾነ ኢንቨስትመንት፣ ዋላ ኢንቨስትመንት ውሕስ የሎን፣ ግን on average S&P ከባቢ 500 ካምፓኒ እየን። ካብአን ሓንቲ እንድሕር ሓሚቓ ነቲ ሓንቲ እዮም ዘውፅዋ። ሕዝዋ ሕጂ እታ ፍልልይ ኣብዚኣ እታ ግዜ ክትሪእዋ። ኣናተ ጌጋ መወዳእታ እያ by the way። Alright፣ ወዲ 20 ዓመት ጀሚሩ ከባቢ 5.9፣ ድሕርኡ ወዲ 30 ክቕፅል እዩ። እቲ ወዲ 30 ንክንደይ ይኸይድ? ኣብዚኣ ራእይዎ፣ ን35 ዓመት ጥራሕ ኢንቨስት ክገብር ክሳብ ጥሮታኡ ዝወፅእ ብ11.47፣ the same monthly 500 ኣብ ወርሒ ፀግዒ ይገብር ኣሎ፣ ናብዚኣ ኢንቨስት ይገብር ኣሎ 500 beginning of the month። ልክዕ ፍልልይ ረኣዩ ኣሕዋት። ናይቲ ወዲ 25 ረኣዩ፣ 5.9 ሚልዮን ነይሩ። ናይዚ ወዲ 30 ኮይኑ ዝጀመሮ ከዓ 3.9 ሚልዮን። Big difference። እተን 5 ዓመት ኣቐዲሙ እንተዝጅምረን ነይሩ፣ ወዲ 25 እንተዝጅምር ነይሩ 5.9 ምሃለዎ። ወዲ 30 ስለ ዝጀመረ ብዚኣ ራእይዎ፣ ወዲ 30 ስለ ዝጀመረ ግን almost ናይ ክንደይ ፍልልይ? ናይ 2 ሚልዮን ፍልልይ ሓወይ፣ ናይ 2 ሚልዮን ፍልልይ። ኣብ ክንደይ ኢኸን? ኣብ 5 ዓመት ኢንቨስትመንት። ራእይኹም ዶ? እዚኣ 40 እንተትኸውን ነይራ፣ ን40 እንተዝቕፅል ነይሩ፣ ወዲ 25 እንተጅምራ፣ ራእይዎ፣ almost what's going on, what's going on? 6.9። Okay፣ እዚኣ ኣሎ፣ hold on, hold on, let me check my one 10,000። ኣብዚኣ ጌጋ ገይረ ኣለኹ፣ ፅንሑኒ። 5.9 ኣላ። Okay፣ ክቕይራ እየ መስለኒ ካልኩሌሽን ናተይ። Okay፣ 35 ዓመት ተዝኸይድ ነይሩ ግን almost 3.3፣ ይቕረታ ከማን ዳዱ፣ 3.3። ኣብዚ 35 ዓመት ካብ ጅቡኡ ዝወፃ ናቱ 220 ሽሕ ጥራሕ እየን። ትሪእዮን ዘለኹም ዶ? እዚኣ contributed ዘላ total contributed 220 ሽሕ እየን። ናይቲ ሓደ ግን ራእይዎ ክንደይ contributed ገይሩ? 240። እተን 20 ሽሕ ፍልልይ ናቱሲ ራእይዎ፣ እተን 20 ሽሕ ፍልልይስ ናብ 3.3 ሚልዮን። Look this፣ 10 ሽሕ መበገሲ ገይሮም ን40 ዓመት ከይዱ ብ11.47 return ረኺብሉ። S&P ርኢኹሞ ኢኹም። እታ 10 ሽሕ ነህትለ ነተን 40 ዓመት ግን 240፣ እተን 500፣ 500፣ 500 ወርሓዊ ሲ ተኣኪበን ኣብ 40 ዓመት 240 ሽሕ ጥራሕ እዩ ናብዚኣ ኢንቨስትመንት ገይሩ ዘሎ፣ ናብ እዛ ኢንደክስ እዚኣ። ገንዘቡ 5.9። እዚ ሓደ ግን ወዲ 30 ኮይኑ ጀሚርዎ፣ ልክዕ 10 ሽሕ መበገሲ ገይሩ፣ the same ተመላሲ ገይሩ፣ ናብታ ኣካውንት ዝኣተወ 210 ሽሕ ጥራሕ። 30 ሽሕ ፍልልዩ ሲ ራእይዎ፣ ካብ 5.9 ሚልዮን ናብ 3 ሚልዮን፣ 5 years different። Alright፣ ራእይዎ እቲ ሓደ ከዓ ቀፅል ይሕዋት። እቲ ወዲ 35 ከዓ ክንብሎ ኢና። ን30 ዓመት ጥራሕ ክዋፈር ሕዝዋ፣ ምክንያቱ already ዓመቱ ኣኺሉ እዩ። 10 ሽሕ ኣለዎ መበገሲ፣ and then 11.47% ከዓ ተመላሲ ኣለዎ ወርሓዊ monthly 500 ቅርሺ beginning of the month። ናብ 1.8 ተመሊሱ እዚ ሰብ እዚ ራእዩ፣ 1.8። See that? እቲ ግዜ ራእይዎ፣ እቲ ግዜ ዝፈላለዮ ዘሎ። እዚ ሰብ እዚ ከባቢ 190 ሽሕ ጥራሕ እዩ contributed ገይሩ፣ ናቱ ሰሪሑ ርሂፁ ዘምፀን ገንዘብ። ራእዮ ኣብቲ 5 ዓመት ካብቲ ቅድሚኡ ነበረ እውን ራእዮ ናይ ፍርቂ ጎደሎ፣ ኦልሞስት ናይ ፍርቂ። እቲ ሓደ ምሽ ን35 ዓመት ተዋፈረ 3.3 ነይሩ። እዚ ን30 ዓመት ተዋፈረ ከዓ 1.8። ክንደይ ፍልልይ ራእይዎ ትሪኢልኩም። እቲ ግዜ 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 the same amount እዮም ኢንቨስትመንት ዝገብሩ ዘለዉ ወርሓዊ። ኦራይት፣ ከማይ ጀምሮ ወዲ ክንታይ፣ ወዲ 40 ዓመት ኩን፣ ወዲ 40 ዘለኻ ንዓ ማይ ፍሬንድ፣ the same ንክንደይ ዓመት ኢኻ ኢንቨስትመንት ክትገብር? ወዲ 40 እንታይ ሃሊኻ ሕጂ ን25 ዓመት። ምክንያቱ ወዲ 65 ዓመት ጥሮታኻ ስለ ዝወፅእ ጠጠው ክትብልካ ማለት እዩ። ኣታ ወፃእ ይብልካ 11.47። ክንደይ ንጥሮታ ሒዝካ ትኸይድ ገንዘብ ይራዩ ወርሓዊ ማንዝሊ 500 ክገብር እዩ ሰብ እዚ beginning of the month 1 ሚልዮን። Look the difference ኣሕዋት፣ እቲ ፍልልይ ረኣይዎ። መዓስ ጀሚርካ፣ ንክንደይ ዓመት ተበጊስካ፣ 500 እንድሕር ድሮፕ ትገብረን ነርካ ረኣይዎ። ናይ 30 ዓመትን ናይ 25 ዓመትን ንባዕሉ ፍልልይ ረኣይዎ። ትሪኦ ኣለኹም እታ ናይ 30 ዓመት 1.8፣ እቲኣ ግን 1 ሚሊዮን 800 ሉዝ ገይሩ ሰብ እዚ። So let me get that scan ኣሕዋት። Look this፣ እቲ ወዲ 25 ዓመት እንድሕር ጀሚሩ ኦልሞስት ብዘይ ምቁራፅ 500 ወርሓዊ እንድሕር ዘእቱ ኮይኑ ወይ ከዓ ኢንቨስት ዝገብር እንድሕር ኮይኑ ክሳብ 5.9 ሚልዮን ሒዙ ጥሮቱ ይወፅእ። ምክንያቱ ሰብ እዚ ወዲ 25 ጀሚሩ ንክንደይ ዓመት እዩ? ን40 ዓመት እዩ ኢንቨስት ገይሩ ዘሎ። ናይዚ 240 ሽሕ ፕላስ 10 ሽሕ ኢንቨስትመንት እዩ ዘዳሉ፣ ኦልሞስት 250 ሽሕ ማለት እዩ። That's all። እዚ 250 ሽሕ ናቱ ሲ ክንደይ ኣምፂኡ ኣሎ? 5.9። ኦራይት፣ እቲ ወዲ 30 ዝጀመሩ 5 ዓመት ፀኒሑ ረኣዮ። ሕጂ እንድሕር ወዲ 25 ዓመት ኣሊኻ ያንገስት ረኣዮ፣ እቲ ዕድልካ ረኣዮ። መን እቲ ዕድልካ ረኣዮ። እዚ ክሳብ 5.9 ሚልዮን ክሳብ ጥሮታ ትወፅእ ክትገብር ትኽእል ኢኻ። ሲምፕል፣ 500 ቅርሺ ጥራሕ ኢኻ ትገብር ኩልኻ፣ ካልእ ኣይበልናን። ወዲ 30 እንተሊኻ እውን እታ 500 ቅርሺ ጥራይ እንተጀሚርካ 3.3 ሚልዮን ሒዝካ ክትወፅእ ትኽእል ኢኻ ኣኮርዲንግ ሶርስ ናይ ኢንደክስ S&P 500። ኖ፣ እንድሕር ወዲ 35 ኣሊኻ ጀሚርካ ኸ you can do still, you are a millionaire ትፅዋዕ ኣለኻ ስኻ። 1.8 ሚልዮን ሒዝካ ክትወፅእ ትኽእል ኢኻ። ወዲ 40 ከም ደስ በለ እንተሊኻ ግን 1 ሚልዮን ሒዝካ ጥራሕ ትወፅእ። See how much I lose? ወዲ 22 ኣትየ ብዛ ዓዲ። I don't know about this። እዚ ኢንቨስትመንት ኣይተምሃርክዎን ኣይፈልጦን፣ ዝምህረኒ ሰብ እውን ኣይነበረን። ምናልባት ሕማቕ ነይረ ክኸውን ይኽእል ካይብል ከዓ የለን። ኣበይ ናይ ኮሚኒቲ ናቲን ዚሮ። ሕጂ ፈሊጠ፣ ሕጂ ግን ይገብር ኣለኹ። እዚ ክበፅሖ ይኽእል ድየ? ኣይክእልን እየ። ምክንያቱ ረኣይኒ ኣብዚ ሊሚት ክኸውን ኣነ ድሕሪ ጥሮታ ክወፅእ ከለኹ ሲ እንተሃለወኒ 1 ሚልዮን ይክህልወኒ ዝኽእል ንጥሮታይ እንተነፊዐ ማለት እዩ። እቲ 500 ኢንቨስትመንት ኣነ ንጥሮታይ 1 ሚልዮን ሒዘ ክወፅእ ተስፋ ኣለኒ። Of course I'm working hard ንዓ ማለት። ኣንታ ወዲ 35 ዓመት ዘለኻ፣ ኣንታ ወዲ 30 ዘለኻ፣ ኣንታ ወዲ 25 ዓመት ዘለኻ ግን like my friend, see this፣ ወስኸሉ እውን ኣይበልኩን ኣነ። 500 ቅርሺ ኢንፍሌሽን እውን እንዳዓበየ፣ ደሞዝካ እንዳዓበየ፣ ዝቕባበ እንዳመፀ እንዳተቐየረ እውን ክቕየር ከም ዝኽእል ንፈልጥ ኢና ኩልና። ኣይሓተትናን፣ ወስኸሉ እውን ኣይበልናን። Stick with that። ኖ፣ ንዖም ከተርክቦም ደስ በለ እንታይ ክትገብር ኣለካ እንተኢልኩምኒ፣ ንኽገርመኩም ኣብዚ እንደ ዘለኹ ኣነ ንኽገርመኩም ዋላ 1000 ቅርሺ ዘእቱ ኣነ ኣብ ወርሒ ኣይኬና ንዓ ነቲ ናይ ገለ ከቕርቦም ኣይክእልን እየ። Look this፣ 1.9 still። ምናልባት ነቲ ወዲ 35 ዓመት ዘሎ ናይ 5 ዓመተይ ፍልልይ ክመልሰን ይኽእል እየ። 1000 ቅርሺ እንድሕር ኢንቨስት ገይረ 1.9 ክረክብ ይኽእል። ዓቕሚ ኣለካ ድዩ ክሳብ 1000 ቅርሺ ንዕኡ ከፊልካ ገዛ ክራይካ ሞርጌጅካ ኩሉ ነገርካ ከፊልካ? ኦኬ፣ እንተሊካ እውን ፅቡቕ። ኖ፣ እስኪ ደስ በለ እስኪ ነቲ ወዲ 20፣ ነቲ ወዲ 30 ከተርክቦ ፈትን እሞ 1500 ንገብር ኣለና ኣነ ኣብ ወርሒ። 1500 ገይረ ከማን ርእዮ ነቲ ወዲ 30 3.3 ሚልዮን ዘእተዎ ከማን ክረኽቦ ይክእልኒ። 1500 እንድሕር ንስኻ ናብ ኢንቨስትመንት ክትገብር ክኢልካ ማለት ዓቕሚ ዘለካ ሰብኻ ማለት እዩ። ሕጂ ኢንቨስትመንት ኢና ንዛረብ ዘለና ንሕና። ብዛዕባ ኢንቨስትመንት እንድሕር ንዛረብ ኣሊና time is valid። ግዜ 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 እቲ compound interest, that's what they make money። ኩሎም እኮ 500 ቅርሺ እዮም ሰዲዶም ሰባት እዚኣቶም። ሓደ 5.9 ሚልዮን ክረክብ ከሎ፣ እቲ ሓደ ን3.3 ሚልዮን ክረክብ ከሎ፣ እቲ ሓደ ን1.8 ሚልዮን ክረክብ ከሎ፣ ደስ በለ ግን 1 ሚልዮን ጥራሕ እዩ ዝረክብ ዘሎ። That is the time. So ንኡሳን youngest generation, that's why we are here። ኣብዚ ኣለና ሕጂ ወፂና ንሕና ዝገበርናዮ ጌጋ ካይደግሞ ንምህር ኣለና። ንሕና ተጋጊና ኢና። We loser, we are loser። ካባይን ካብ ማለት እቶም ኢንቨስት ዝገበሩ ህሉ እንዶ እቶም ሚልዮናራት ንበሎም ድሓን፣ እቶም ከምዚ ከማይ ግን ካይፈለጥናዮ ሉዝ ዝገበርና። Here you go, don't lose, young generation, don't lose። መንእሰይ 500 ቅርሺ ኢኻ ትሕተት ዘለኻ። S&P ፐርሰናል ፋይናንስ ኣይኮነን። ካልእ እውን ኣይበልናን ንሕና። ተስላ ኺድ፣ ገለ ኢንቪድያ ኺድ፣ ኣፕል ኪድ፣ ገለ ማይክሮሶፍት ኺድ፣ no፣ ከምኡ እውን ኣይበልናን። ከምኡ እንተኸድካ እሞ ሪስክ ሃይ ሪስክ ምስ ወሰድካ ሃይ ሪተርን ከም ዘሎ እሱ we know that፣ ንምህሮ ኢና። Simple index, simple S&P ን40 ዓመት ን50 ዓመት ርኢኹም 11.47 ተመላሲ ገይሮም። Thank you so much። ከምኡ እንዳበልና ኣብ ሕፅር ሕፅር ዝበለ ቪድዮ ክነምፃልኩም ኢና ኣሕዋት። ከምቲ ልሙድ ቪድዮ 2 እውን ሎማዓንቲ ናይ ምሸት ተፃበዩና፣ ብዛዕባ ክረዲት ካርድ ቪድዮ 2 ክትመፅእ እያ። Thank you። ሓበሻ ኤዱኬሽን ምሳኹም ፀንሐ። ፐርሰናል ፋይናንስ ኣይኮነን ግን let's do it። ግዜና ንጠቐመሉ። Thank you, have a good day.